ከርተት ከይሓዝኩ ሰልኺ ርኽክ ዓዲ ተፈልየ ካባኺ ምጽኒባ ወይ ስመተኪ ኣባዲተይ ተለመኒ። መዘከርታ ከይሓዝኩ ስልኺ ርሑቅ ዓዲ ተፈልየ ካባኺ ምዝኒባ ወይስ በመተኪ ኣባዲተይ ተለመንቲ። ሰላም፣ ከመይ ትኾኑ ክቡራት ተኸታተልቲ መደባት ሓይሎም በረቐ ኢንተርቴይንመንት ቻነል? ኣብ ዘለኹሞ ዕድመን ጥዕናን ብልጽግናን እምነየልኩም። ሎሚ እንታይ ኮን ሒዝልና መጺኡ ትብሉ ትህሉ፣ ዘንብብ ይዕንብብ ምስ ዓብዪ ኣርቲስት ዓንደ ሃይማኖት ዘርኣይ ሓድጉ ኣብ ነርወይ ነዊሕ ዓመታት ዝገበረ ቀጥታ ዘካየድናዮ ቃለ መሕትት ኣሎ። ክትከታተሎ ብኣኽብሮት ዕድም። ሓራይ፣ ሓይሎም በረቐ ዝገበርካለይ ኣኽብሮት፣ ኣብ ቻነልካ ዝዓደምካኒ ኣዝየ ሕጉስ እየ። ኣመስግነካ ኸኣ። ዓንደ ሃይማኖት ዘርኣይ ሓድጉ፣ ልክዕ ኣበይ ኢኻ ተወሊድካ? ካብ ትውለድ መስርሕ ትምህርትኻ፣ ድሕረ ባይታ ናይ ትምህርትኻ ከመይ ይመስል? እስከ ሕጽር ሕጽር ኣቢልካ ክትገልጸልና። ያ፣ ዝተወለድኩሉ ኣብ 1974 ኣብ ከባቢ ባድማ ደንበ ጨፈቃ ትበሃል ዓዲ እየ ተወሊደ። ካብቶም ሰበኽ ሳግም ዝናበሩ ስድራ ብመጓሰን ብሕርሻን፣ ኣብቲ ዝነበረ ናይቲ ከባቢ ወራር ኮይኑ ኸዓ ኣብ 98 ስድራና ካብኡ ተፈናቒሎም፣ ካብ ባድማ ተኸላቢቶም፣ ብድሕሪ ኸዓ ናብቲ ዝነበረ ናይ ሃገር ምክልኻል ከቲተ። ብሓፈሽኡ ኣብ ሞያ ስነ ጥበብ ብኸመይ ኢኻ ተጸንቢርካዮ እስከ? ከመይ ከመይ ኣቢልካ ኣቲኻዮ? እወ፣ ሕጂ እቲ ስነ ጥበብ ኣሎ እንዲ ቀስ እንዳለ ዝመጸካ ውሽጥኻ። ካብ ብንእሽተይ ከለኹ እኳ ከምዚ ግጥሚ ገለ ፈቱ ነይረ፣ ጽሕፍ ነይረ። ጽሕፍ ድምስስ ብዙሕ ኣይስንድን እየ እምበር ጽሕፍ ነይረ። ዋላ መጽሓፍ ክጽሕፍ ገለ ኢለ ይሓስብ እሞ ብኩሉ ነገር ሞራልካ ታሽሙ ኸውን። ዋላ እቲ ናይ ኮምፒውተር ኣፍልጦን ክእለትን ጎድለካ እዩ። ዋላ ናይ ፋይናንስ እውን፣ ዋላ እቲ ኣብ ፒሮ ጽሒፍካዮ ዘተዓራረየልካ ገለ መለሲ ክብድ ብለና ነይሩ። ሎሚ ግን እቲ ግዜ ማዕቢሉ ቁሩብ እውን ኣፍልጦ ኣብኡ ስለ ዝገበርና እቲ ዝጸሓፍኮ ብቐሊሉ ኣብቲ ኮምፒውተር ከስፍሮ እኽእል። ናብቲ መጽሓፍ ራእዩለይ ክትብል ሓግዙኒ ክትብል እውን ብዝቐለለ ኸውን። ብዝረኸብክዎ ሓገዝ ከኣ ብዓቕመይ ዝጸሓፍክዎ ከኣ ክጽሕፍ ክኢለ መጽሓፍቲ ማለት እዩ። ሕጂ ከመይ እቲ መጺእካ እስከ ናይ ጥበባት ነገራት ፍቕሪ ብኸመይ ሓዲርካ? እወ፣ ብምርኣይ ፊልምታት ድዩ? ያ። ምስ ሰባት ስነ ጥበባውያን ምጽንባር ድዩ? ብኸመይ ፍቕሪ ሓዲርካ? ሕጂ ኣነ ዝሓደረን ብምንባብ እዩ። መጽሓፍቲ ፈትየ የንብብ እየ። ዋላ እቲ ዓንተወይ ኣይጠቐስኩን፣ እቲ ናይ ደረጃ ትምህርተይ ገለ መለ ኣይጠቐስኩልካን። ኣብ 91፣ 2፣ 3 ኣብ ሻምቆ ተማሂረ። ሳልሳይ ክፍሊ እየ በጺሐ። ብድሕሪኡ ከኣ ኣብዚ ውትድርና ምስ ከተትና ከኣ ስጋብ ሸውዓይ በጺሐ፣ ኣብ ኖርወይ ምስ ከድኩ ከኣ ስጋብ 10 እየ ኣብጺሐዮ ማለት እዩ። እቲ ትምህርተይ ከምዚ ብትምህርቲ ዝመጻኹ ከማን ኣይኮንኩን፣ ግን ብምንባብ ግን መጺአ። የንብብ እየ ብዙሕ ዝጸሓፍዎ ተሃላለኸ ዝጸሓፉ ሰባት ብዙሓት መጽሓፍቲ የንብብ። ገለ ድምጥነካ መጽሓፍ ትረክብ፣ ከምዚ ስም ገበርኩ እንዶ ኣነስ ገለ ትብል። ገለ ከኣ ኣዝዩ ትመሃረሉ መጽሓፍ ትረክብ። ሕጂ ምስ ቁሩብ ዘለኒ ውሽጣዊ ተውህቦይ ክጽሕፍ ዶ ኢለ፣ እቲ ክጽሕፍ ዶ ዘበለኒ ከኣ ከም ስደት ንነብር መጠን ባህልና ክጠፍእ ምስ ረኣኻ፣ ቋንቋና ክደክም ምስ ረኣኻ ኣብ ደገ፣ ዋላ ታሪኽና እውን ክዘናባዕ ምስ ረኣኻ፣ ፍቕርና እውን፣ ፍቕሪ ከም ኤርትራውያን እውን፣ ሕብረትና ክጎድል ምስ ረኣኻ፣ እንታይ ንኸውን ኣለና ትብል ኢኻ ከም ሰብ፣ ሓላፍነት እውን ዝስምዓካ እዩ ከም ወዲ ዜጋ። ሕጂ እቲ ሕብረተሰብና ክቀራረበሉ ዝኽእል መንገዲ ብልክዕ ባህሉ እውን ክትጽሕፍ ኣለካ፣ ፍቕሩ እውን ከተርኢ ኣለካ፣ እቲ ምክብባርን እቲ ዝሓለፍናዮ ታሪኽ እውን ከይጠፍእ ከይሃስስ እውን ክፍለጥ ኣለዎ ብምባል ካብ ተመክሮይ ጽሒፈ ቀዳመይቲ መጽሓፍ ጾር ትብል መጽሓፍ ጽሒፈ ማለት እዩ። ኣብዚ ካልኣይ እውን ከምኡ በብዝመጻኒ ኣብ ባህሊ ዝተመርኮሰ ድዩ፣ ኣብ ሃገር፣ ኣብ ፍቕሪ፣ ኣብ ኩሉ ዝተፈላለየ ኩርናዓት ከኣ ካልኣይቲ እዚኣ ጽገረዳ ትብል መጽሓፍ ጽሒፈ። እኩባት ግጥምታት እያ እዚኣ ኸኣ። ዝተፈላለየ 44 ግጥምታት ኣለዋ። 94 ከኣ ገጽ ኣለዋ ንእስ ኢለ። እዚኣ ካብ ከምዚ ጽሒፈ እያ ማለት እዩ። ገለ ካብ ጥቕምታት መጽሓፍ ምንባብ። መጽሓፍ ዓርኪ እዩ። መጽሓፍ ፍልጠት የስንቕ። መጽሓፍ ጽቡቕ ክብርታት የሕድር። ምንባብ ናይ ምብልሓት ዓቕሚ የዕቢ። መጽሓፍ ድንቁርና ይጸርግ። መጽሓፍ መርሓ ጎደና እዩ። እቲ ናይ መጽሓፍ ኣገባብ ሕጂ ካብ ምንባብ እንድዩ፣ ከመይ ገይሩ መጽሓፍቲ ተጻሒፉ፣ እቲ ኢንትሮ ናቱ ከመይ እዩ፣ እቲ መቕድም ናቱ ከመይ እዩ፣ እቲ መስገና ከመይ እዩ፣ እቲ ወሓዚ ናይቲ ዛንታ እውን ከመይ እዩ። ሕጂ ብዝርዳእኒ ኣነ ምስ ጸሓፍክዎ፣ ጽሒፈ ምስ ወዳእኩ ንሓደ ዓርከይ ይስሐቅ ኣብርሃም ዝብል ረኣየለይ ኢለ እየ ድቦ። እሱ ምስ ረኣየ ከዓ ኣዝዩ ሞገስ ሂብኒ ማለት እዩ። ክላ ከደናግረኒ እዚ ኢለ ነብሰይ እውን ኣይኣመንኩን። ንኻልኣይ ሰብ ሂበያ፣ ነርስ ወልደ ሚካኤል ግብረ ህይወት ዝበሃል ዓርከይ እዩ። ንዑ ከዓ ሂበያ። እሱ ከዓ፣ "ዋ፣ ኣታ ወዲ ከይትጋገ እዚኣ ክትሕትማ ኣለካ" ገለ ኢሉ ከዓ ተስፋ ሃበኒ ማለት እዩ። እዞም ደቂ ከጋግዩኒ እዮም ኢለ ኣብ ደይ መኸፈለይ ኮፍ ከይብል ኢለ እውን ውሽጣዊ ስኽፍታ ነይርኒ። እሞ ሓደ ክኢላ ሰብ ክረክብ ኣለኒ ብምባል ንተስፋ ኣለም ጫረ ደዊለ ኣዘራሪበዮ። እሱ ከዓ ስደዳ ኢሉ እታ ዛንታ ምስ ረኣየ፣ "ከመይ ጌርካ ሃኒፅካ፣ ፅቡቕ ዛንታ ሃኒፅካ፣ ብሓፈሹ እዚ ብሃገር ደረጃ ከማን ኣብኡ ዘሎ ባህሊ፣ ኣብኡ ዘሎ ታሪክ ፅቡቕ ነገር እዩ፣ ብሃገር ደረጃ ከማን ክኾነልካ ኣለዎ" እብለኒ። "በል ኣርትዓለይ" ኢለዮ፣ እሱ ኣርቲዕለይ። ሕጂ፣ ኣነ ከምዚ ክኢላ ጸሓፊ ኮይነ ዲኹንኩስ ተማሃራይ እየ። ካብ ተስፋ ኣለም ሕጂ ብዙሕ ተማሂረ። ኣነ እዚ ዛንታ ጽሒፈ፣ ከምዚ ስካላታት ገይረ ጽሒፈ ነይረ። እሱ ከዓ ኣርእስቲ እዛ ምዕራፍ ገይሩ ጽሒፍለይ። ገላቢጡ ምዕራፍ ገይሩ ሂብኒ። ሓንቲ ምዕራፍ ሰደለይ ይሪኣ፣ ሓንቲ ምዕራፍ ሰደለይ ይሪኣ። ከምኣ እንዳገበረ ከዓ እንዳረኣና፣ እንዳረኣና ከዓ 48 ምዕራፍ ኮይና እዚኣ ጾር ትብል መጽሓፍ ሂበ ቀዳመይቲ ማለት እዩ። እዋ፣ ደሓን እዩ፣ ዋላ ኣብቲ ህዝቢ እውን ጽቡቕ ተቐባልነት ረኺብና። በዚ ኣጋጣሚ ከዓ ተስፋ ኣለም ከዓ ኣዝየ ዝመስግኖ። ናይ ብሓቂ። ስለዚ ሕጂ፣ እዚ ብሙሉእ ወኒ ናትካ እዩ ብድሌት። ግብረ መልሲ ከመይ ረኺብካሉ ሕጂ? እወ፣ ተበጊስካ? ጽቡቕ፣ ጽቡቕ ግብረ መልሲ ረኺበ። ኣብ ኖርወይ ኣመሪቐያ። ጽቡቕ፣ ብዙሓት ፈተውቲ መጺኦም እዮም። ብዙሓት መጋድልተይ ዝነበሩ ውትድርና ኣብ ስደት ዝፈልጦም፣ ቤተሰብ፣ ፈተውቲ ስነ ጥበብ፣ ብጣዕሚ ጽቡቕ ኢና ሓሊፍናዮ። እቲ ከባቢ ብምሉኡ፣ እቲ ኮሚኒቲ መጺኡ፣ ዋላ እቲ ናይ ኮሚኒቲ ዘሎ ምጥርናፍ እውን መጺኡ ምሳይ ውዒሉ። ኩሉ ሰብ ከዓ ጥራሕ ገዚኡ ዘይከደስ፣ ነንዓርኩሉን ንፈተውቲ እውን ብዙሕ መጽሓፍቲ ወሲዱስ ሸይጥለይ እዩ። እቲ ዘንበበ ከዓ ቀጻሊ ዝኾነ ሰብ እዩ ዝድውለለይ፣ ዘንበባ። "ዋ፣ ከመይ ጌርካ ጽሒፍካያ እስኻ?" ገለ ይብሉኒ እዮም። ሕጂ ስነ ጥበብ ካልእ እዩ ማለት ሲ፣ ከምቲ ብደገ ጃጅ ዝገብሩኻ ኣይኮነን፣ ኣብ ውሽጥኻ ካልእ እዩ ስነ ጥበብ። ክትጽሕፍ ኢልካ ሲ ካልእ ኢኻ ትቕየር። ዋላ ነብሰይ ከ ንጋገያ ንሓንሳብ ሲ፣ ኣነ ዝጽሕፍ እየ ኢለ ተመሊሸ ከንብቦ ከለኹ። ሕጂ እቲ ግብረ መልሲ ጽቡቕ እዩ ረኺበዮ፣ ብጣዕሚ እየ ጽቡቕ ረኺበዮ። ሞራል ገይረ ከማን እዚኣ በብመዓልቱ ጽሕፋ ነይረ፣ እታ ግጥምታት እያ፣ በብመዓልቱ ጽሕፋ ነይረ፣ ዝተሰማዓኒ። እዛ ሕጂ እቲ ግጥምታት ድሓዘት ድያ? እወ፣ እዚኣ ግጥምታት ድሓዘት እያ። ሓንቲ ግጥሚ እስኪ ካብኣተን ገለ ዘከረትካ እስኪ ኣብ እስኪ በል። ቅድሚ ሓንጎልካ ዘላ እስኪ ሓንቲ ንብበለይ። ሓራይ፣ እዚኣ ደሞ ከም ዝባዳ። ሓራይ። እስኪ ጽቡቕ ጌርካ እስኪ። እዚኣ ኪዳነይ ትብል ግጥሚ ከም ዝበልካ። ኣሃ፣ ራይ። እዚኣ ንኹሉ ህዝቢ ኤርትራ ትውክል። ዋላ ንዓኻ እውን ሓይሎም በርቀ ትውክል ትኸውን። ኣሃ፣ ጽቡቕ። ንስኻ ኣብ ካምፓላ ኢኻ ዘለኻ፣ መዓልቲ ቤትካ ኣይ ቲንክ ኣብ ኤርትራ እያ ዘላ። ሕጂ ንኸምዚ ዓይነት ኢለ ጽሒፈያ። ኪዳነይ፣ መርዓት ውሻጠ ብርሃን ገዛ፣ ቀመም ፍቕርና ምቅርቲ መኣዛ፣ ጽነት ዕርዲ ቅዋም ልቢ፣ መፍትሒ ቤተይ መባልይቲ። ሽኾና ኢራቢ ክድፍድፍ ኩሕሊ፣ ተፈታዊ ገጽ ጸዳል ስኒ፣ ሞተር ልቢ ጥማዕ ወርቂ፣ ስፍራ ህይወት ኢኺ ናተይ ጎይቢ። እንታይ እሞ ርሑቕ ሰፊረ፣ ግዜ ነዊሑ ዓቕሊ ጽቢበ፣ ኣብ ዓሚቕ ሓሳባት ተሸሚመ፣ ከቢዱኒ ሎምስ ምኽኣሉ ስኢነ። ኣንቲ ፍረ መሮር ተኽሊ ወይኒ፣ ሽታኺ ስኢነ ሕጂስ መሪርኒ። ፍሉይ ኣልባሳትኪ ተራእይኒ፣ ቤቲ ልስሉስ ከናፍርኪ ክስዕምኒ፣ ኣብ ዓሚቕ ትዝታ ክትሸምኒ። ፍሉይ ባእታ ቃንዛታት ናይ ፍቕሪ፣ ድምቀቱ ምልኣተ ወርሒ ንፋሳቱ፣ ጠልታት ባሕሪ ካልእ ዓለም እዩ ዘይርሳዕ ዝኽሪ። ከምዚኣ ትብል ሓይሎም በርቀ። ሕጂ ክትገጥሞ ከለኻ ከምዚ ዓይነት ግጥሚ ሕጂ፣ ምሳኻ ብዝተኣሳሰረ ድዩ ዋላ ኣብ ካልኦት ዝተዓዘብካዮ ድዩ? ካበይ እዩ? ዋላ ባዕልኻ ትሓስቦ እዩ? ሕጂ እዚኣ ግጥሚ እዚኣ ከመይ ኢልካ ገጢምካያ እንተ ኢልካኒ፣ ሓደ ንኹሉ ሰብ ይውክል ኢለ ዝገጥሞ ኣነ። ሓንቲ ግጥሚ ጽሒፈ ኣብ ፌስቡክ ሸር ምስ በልኳሲ፣ ከም ሰብ ጃጅ ይገብረካ እዩ። ብዙሓት ሰብ ኮሜንት ጽሒፎምለይ፣ ብዙሓት ሰብ ከኣ ደዊሎምለይ። ንስኻ ክትጽሕፎ ኣይትኽእልን ኢኻ፣ እዚ ግጥሚ እዚ ተጋጊኻ ኣለኻ። ሰብ ድዮም ጽሒፎምልካ ገለ ኢሎም እዮም ዝድውሉለይ ማለት እዩ። ናይ ኣጋጣሚ እዚ ሰለስቲኦም ምስቲ ኣነ ብደገ ኣብ ስደት ዝነበርክዎ፣ ኩሉ ሰብ ኣብ ስደት ብዝነበሮ ገለ መለ እዮም ሓሲቦም ኢለ ዝብል፣ ሰለስቲኦም ብኣጋጣሚ ኪዳነይ ትብል እስከ ጸሓፍ ኢሎምኒ ብሓንቲ መዓልቲ። ሕራይ ኢለ ንጽብሒታ ከኣ እዚኣ ጽሒፈ ኣብታ ፌስቡክ ጠቂዐያ ማለት እዩ። እዋ። ሕጂ፣ ኣሚኖም ዶ? እዋ፣ ኣሚኖም። ብድሕሪኡ ኣሚኖም ተራኺብና ብዛዕባ ጥበብ ክንዛረብ ተባሂልና ብዙሕ ታሽሙ ጌርና፣ ቲም ጌርና። ሕጂ ምስ ዝቐርቡ፣ ሕጂ ምስ ረኣኹ፣ ምስ ረኣዩ፣ ምስ ረኣዩ፣ ምስ ረኣዩ፣ ጽቡቕ ናይ ስነ ጥበብ ምክብባር ጌርና ማለት እዩ። ሕጂ ከምዚ እቲ ኣጋጣሚታት። ሕጂ ብሓፈሽኡ እስከ ኣገዳስነት ናይ ንባብን ናይ ድርሰትን ወይ ከዓ መጽሓፍ ምድላው ዘለዎ ኣገዳስነት ኣብ ሕብረተሰብ እንታይ ይመስል? እስከ ብናትካ ኣረኣእያ፣ ብናትካ ኣገላልጻ። እወ፣ ሕጂ መጽሓፍ ማለት ኣብ ሕብረተሰብ ክትሪኦ ከለኻ እቲ ንባባይ ዳ ውሕድ ኣሎ እምበር ኮምፓስ ማለት እዩ። ናይ ሕብረተሰብና ኮምፓስ ማለት እዩ። እቲ 1000 ዓመት ዝሓለፈናስ ኣንቢብና ኢና ንረኽቦ። ዘይንፈልጦ ታሪኽሲ ኣንቢብና ኢና ንረኽቦ። ኤርትራ መግዛእቲ ከም ዝነበረት፣ ህዝቢ ኤርትራ መሪር ቃልሲ ከም ዘሕለፈ ኣብ ዕድሜና ኣይነበረን። ግን ብታሪኽ ብጽሑፍ ኢና ንፈልጦ ማለት እዩ። ሕጂ እቲ ዝሓለፈ ነበረ ኣነባብራ ናይ ቀዳሞት ወለድና ባህሊ እውን ብጽሑፍ ገለ ሓያላት ዝጸሓፍዎ ኢና ነንብብ ማለት እዩ፣ ኣብኡ ኢና ንምርኮስ። ሕጂ ጽሑፍ ማለት፣ መጽሓፍ ማለት ኮምፓስ ናይ ሓደ ሕብረተሰብ እዩ። ሕጂ ቀሊል ጽሑፍ የለን ማለትሲ፣ ሕማቕ ጽሑፍ የለን። ተኽኢልካ ዛንታታት ዲኻ፣ ታሪኽ ዲኻ ትመሃረሉ። ኣይከኣልካን ዋላ ምንባብ እኮ ኢኻ ትመሃር። እቶም ፊደላት ከመይ ገይሮም ተሰሪዖም፣ ከመይ ጌርካ ምንባብ እኮ ኢኻ ተማዕብል። ሕጂ ጽሑፍ ማለትሲ ዓቢ ነገር እዩ። ኣብ ቁሩብ ድኹም ይብል እቲ ሕብረተሰብና ኣብ ምንባብ። ኣብዚ ሓያልነት ተድልዮ ይኸውን እቲ መንእሰይ ብሕልፊ ኣብ ቲክቶክን ፌስቡክን እዩ ዘድህብ። ምንባብ ብደክም እዩ። ምንባብ ኣይፈትዋን። መጽሓፍ እንተኢልካዮም ኣነ ሕጂ ብኣሞይሲ ሓደ ዓርከይ መጽሓፍቲ ሒዘ ርእዩኒሲ ኣቲ ግዜ ኢልዋ ንሓንቲሲ በጃኹም ሓረና ኣብዚ ዘሎ መጽሓፍ ኣይንበብና ኢላቶ። ራእየ ሕጂ ጠፍእ ኣሎ እቲ ሕብረተሰብና። ሕጂ ክልምድ ኢልካ ትሓስብ። ሕጂ እንታይ ርእይቶ፣ ትር ዝበለ ርእይቶ ወይ ከዓ ሓሳብ እስከ እንታይ ትህቦ? ምስዚ ዘሎ ሕጂ ማዕቢሉ ያኢ ተባሂሉ ዝኸይድ ዘሎ ግዜ፣ እናተቐየረ ዝኸይድ ዘሎ፣ መሊሱ እቲ ሰብ እውን ከምዚ ሕጂ ኣቐዲምካ ዝጠቐስካዮ ኣብ ቲክቶክን ኣብ ዩትዩብ ኣብ ዝተፈላለየ ናይ ማሕበራዊ መራኸቢታት ኣብኡ ተጸሚድካ ናይ ምውዓል ኮይኑ ኣሎ። ኣብኡ እውን ገለ ዝጠቅም ኣሎ፣ ገለ እውን ዝበዝሐ ግን ዘይጠቅም እናኾነ ዝመጽእ ዘሎ ሕጂ እዋን። እቲ ሰብ ከኣ ንዕኡ እናተገደሰሉ ይኸይድ ኣሎ። ከመይ ሕጂ እዚ ኣብዚ ርእይቶኻ እንታይ እዩ? እንታይ መልእኽቲ ከተመሓላልፍ? ሕጂ እቲ መራኸቢ ብዙሃን ሓደ ሸነኹ ጽቡቕ ኣለዎ እንድዩ፣ ከም ምዕባለ መቀላጠፊ ዝኾነ ነገር ሓደ ሸነኹ ጽቡቕ ኣለዎ። ሓደ ሸነኹ ግን ባህልና እዩ ዘጥፍእ ዘሎ። ሓንሳብ ንጋገ ኣለና፣ ኣብ ጌጋ መገዲ ኢና ንኸይድ። ዋላ ብኣፍልጦ እውን ኣይግበርን እኮ። ኣብቲ ሶሻል ሚድያ ዝመርሑ ዘለዉሲ ብኣፍልጦ ብክእለት ኣይኮኑን ዝመጹ እኮ። ስኢልካ ብቀንጠብጠብ እዩ ዝመጽእ፣ ጽያፉ ከማን ዝበዝሕ ማለት እዩ። ሕጂ እንታይ ይብል መሲልካ ኣብዚኣ? ክትኸይድ ከለኻ ናብ ሓደ ነገር ምሽ መንገዲ ትጋገ። ከይድካ ከይድካ ጌጋ ከም ዘለኻ ተመሊሽካ ናብታ ቅንዕቲ መንገዲ ኢኻ ትምለስ። ከምኣ ይብላ ኣነ። እዚ ኣካያይዳ ዋላ እካ ልቦና ኣድልዮ። ኸዱ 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 ኣለዉ። ሕጂ ፌስቡክ፣ ዩቱብ ገለ መለ ነብስኻ ኢኻ ተዳኽም። ዓቕምኻ እውን ይጎድል እዩ። ጥራይ ርኢኻ ናይ ምንባብ ክእለት ይጎድል እዩ ብሓቂ። ብዙሕ መጽሓፍቲ ክትግንጽል ዝግባእካ ሾርት ሾርት ናይ ዩቱብን ናይ ፌስቡክን ናይ ቲክቶክን ርኢኻ የጉድመካ እዩ። ሕጂ እንታይ ይብል ኣነ፣ ካብቲ ዝኸድዋ ዘሎ መንገዲ ቁሩብ ምልስ ኢሎም መጽሓፍቲ እውን ዘድግልጽሉ ንዓቶም ከኣ ጽቡቕ ቤዝ ምገበሩ ማለት እዩ። ጽቡቕ ቤዝ ምሃለዎ እቲ ሰብ። ታሪኽ እንተተወኪስካ፣ ባህሊ እንተተወኪስካ፣ ካልእ ቴክኖሎጂ እንተተወኪስካ፣ ጽሑፋት ኣብኡ እንተውዒልካ ጥራይ ኢኻ ክትቕየር ትኽእል። ዓለም እኮ ማዕቢላካ እያ። ብሓንቲ ታሽምካ እዮም ድህይሱና ዘለዉ፣ ድቕይሱና ዘለዉ። ግን ዓለም ከምዚ ክትምዕብል ከላ ኣሰራ ኢኻ ክትሕዝ ዘለካ እምበር፣ ስኢልካ ጎደና ረኺበ ኢልካ ክትጎይ የብልካን ንብል ኣነ። ምንባብ ቅሳነት፣ ሰላም ይፈጥር። መጽሓፍ ዓወት የረጋግጽ። ህይወት ምስ መጻሕፍቲ ምቅርቲ እያ። መጽሓፍ ብሉጽነት ይፈጥር። ምንባብ ቋንቋ የማዕብል። መጽሓፍ ኣእምሮ የረጋግእ። ረብሓታት ምንባብ ዘርዚርካ ኣይውዳእን እዮም። እዚአን ክልተ ኣዳልየ ኣብ ኢድ ኣንበብቲ ኣብፂሐ ኣለኹ። መፅሓፍ ሕጂ ከምዚአን ካብ ክልተ መፅሓፍ ዝተመከርኩዎ ቅድሚኡ ፈቲነ ዝገድፎ ዝነበርኩ መፅሓፍ ይፅሕፍ ኣለኹ ገለ ምባልሲ ኣገዳሲ ከማን ኣይኮነን። ትወድቕ እውን ትኽእል ኢኻ። ዛንታ ድዩ ዝባላሸወካ፣ ዋላ ኣብ ዘይደለካ ዛንታ ዲኻ ኣቲኻ፣ ዋላ እርማት ዘድልዮ፣ ፋይናንስ ዝውሕደካ፣ ዋላ ናይ ውሽጥኻ እውን ተበግሶ ዝጎድለካ፣ ዝሓሰብካዮ ዛንታ ከይፈጸምካ ክትጎድል ትኽእል ኢኻ። ጽሒፈ ክጽሕፍ ሕጂ ኸዓ ጽባሕ ከምዚ ክገብር እየ፣ ንዓመታ ከምዚ ክገብር እየ ምባልሲ ታሽሙ ኮይኑ ይስምዓኒ። ኣብ ሓቅነት ክንምርኮስ፣ ኣብቲ ውጽኢት ጥራሕ ክንምርኮስ ምስ ጸሓፍኩ፣ ኣጋጣሚ ከምዚ ንራኸብ ንኸውን። መጽሓፍ ኣመሪቐ ኣለኹ። ክልተ ቆልዓ ወሊደ ኣለኹ እሞ ሳልሰይቲ ኸዓ ክገብረለይ ነገለ ኢለ ነግረካ ኸውን ሓይሎም በረቐ። ብጣዕሚ ኣጋጣሚ፣ እታ መመረቕታ እስከ፣ እታ መመረቕታ መዓልቲ ከመይ ተሰሚዓትካ? ከመይ ነይሩ? ተሳትፎ ናይ ሰብ ከመይ ረኺብካዮ? እስከ ንዓስ ነታ መመረቕታ፣ ነታ ኦካዝዮን ንዓስ ግለጸለይ። እታ መመረቕታ፣ እቲ ቀዳመይቲ መመረቕታ እዩ። ሓቂ ትሓሽ ሽዑ ብጣዕሚ ህንጡይ እየ ኣነ። ንጫረ ክድውለሉ ከለኹ ቀዲመ ዝነገርክዎ ኣነ ህንጡይ እየ ኢለ እየ። እዛ መጽሓፍስ ብሓቂ ድያ ተወዲኣ ክሪኣ ከመርቓ። ኣብዚኣ ብጣዕሚ ህንጡይነት ነይርኒ። ብጣዕሚ ህንጡይነት ነይርኒ። ብጣዕሚ ከዓ ጽቡቕ ሰብ ዓሲልኒ። ብጣዕሚ ብሓጎስ ጽቡቕ ውዒልና። ገለገለ ኸዓ ናብቲ ዩቱብ ጽዒነዮ ኣለኹ። ንእሽተይ ዩቱብ ኣላትኒ፣ ብዙሕ ሳብስክራይብ የብላን እምበር። ብጣዕሚ ሓጎስ ውዒሉ። ኣብዚ ካምፓላ ምስ መጻኹ ነዚኣ ምስ ጸሓፍክዋ ኸዓ፣ ኣብዚ እውን ብዙሕ ስለ ዘይተዘርግሐት እያ መጽሓፈይ፣ ነቲ ዝመጸ ድዩ፣ ነቲ ካልእ ኣንባባይ ድዩ፣ ክትዝርጋሕ ስለ ዘለዋ፣ ምስዚኣ መጽሓፈይ እዚኣ ቀሪበ፣ ኣመሪቐያ፣ ኩሉ ሰብ ከኣ ልዒልዋ፣ ፈትይዋ ከማን ማለትሲ፣ ዛንታ ዓባይ እያ፣ ገለገለ ከኣ ደንበብዋ ስለ ዝነበሩ፣ ጽቡቕ ኣድንቖት ነይርዋ። ኣብኡ እውን ኣንቢቦም ኣናላይዝ ዝገበሩ ብዙሓት ሰባት ነይሮም። ብጣዕሚ እዮም ኣናላይዝ ገይሮማ። ኣብኡ ባህሊ ከም ዘሎ፣ ፍቕሪ ከም ዘሎ፣ ማሕበራዊ ናብራ ከም ዘሎ፣ ታሪኽ ከም ዘሎ፣ ስደት ከም ዘሎ፣ ዋላ ሕጊ ከም ዘሎ፣ ዋላ እምነት፣ ጥልመት፣ እዚኢታት ተጠቓልል ስለ ዝኾነት ንኹሉ ኣዳቒቖም ኣብኡ ዘንበብዋ ሓሳቦም ሂቦም እዮም። ሕጂ ከመይ ሞቲቬትድ ኮይንካ ንስኻሲ? ኣነ ብጣዕሚ ከመይ ተተባቢዕካ ኣብኡ ብዝህቦ ዝነበሩ ርእይቶታት፣ ብዘቕርቦ ዝነበሩ ሓሳባትን መግለጺታትን ኣብ መጽሓፍካ ተመርኪሶም ዘካይድዎ ዝነበሩ ኩሉ ዓይነት ትንታነታት ከመይ ዓይነት ሞራል ረኺብካ እስኪ? እወ፣ ሞራል ገይረ ከመይ? ሓቂ ኣነ ሓረስታይ እየ። ወዲ ሓረስቶት ሓረስታይ እየ፣ ጓሳ እየ። ጸሓፋይ ኮይነ ብዓቕመይ ክልተ መጽሓፍ ስለ ዝጸሓፍኩ ጸሓፋይ ተባሂለ። ዓቢ ነገር እዩ፣ ዋላ መቐይሮ እዩ። ክትጽሕፍ ከለኻ እውን ቁሩብ ከይሓዝካ ከይፈለጥካ ኣይትጽሕፍን ኢኻ። ወይ ቁሩብ ተውህቦ ከይሃለወካ። እቲ ተውህቦይሲ ብሓቂ ባ ምስክርነት ረኺበሉ ኢለ። ሕጂ ከምዚ ዓይነት ሞራል ረኺብካ ኣለኻ፣ ከመይ ከ ክንጽበ ኢና? እወ፣ ኩሉ እዩ ግድን። ሕጂ ኣነ ከምዚኣ ትብል፣ ከምዚኣ ገይረ ኣለኹ፣ ከምዚኣ በጺሐ ኣለኹ፣ ገለ ይብለካን እየን። ኣይነውሕን እዩ፣ ኩሉ ግን ግድን እዩ። ትምስ ይብልን እየን ማለት እዩ። ሰሪሐ፣ ከምቲ ሓደ ሓረስታይ ነቲያ ንኣምላኹ ኣሚኑ ጉንበተ ሰነ ዘርኡ ዝዘርእ፣ ቆልዑ ትምህርቱ ዝሓፍስ፣ ሕጂ ሓድሽ ዓመት እንዲለ ዘበን፣ እዚ ወርሒ እዚ ካልኣይ ወርሒ ጌርና ኣለና። እዛ 2006 ሲ ክሰርሓሉ እየ፣ ኣብ መፈጸምቱ ከዓ ገለ ፍጽመ ኸውን። ከምዚታት እየ ዝሓስብ ውሽጠይ ማለት እዩ። ሕጂ ንብጾትካ፣ ካልኦት ከ እንታይ ትብሎም? ኣብ ከምዚ ዓይነት ሞያ ስነ ጥበብ ዝሳተፉ? እወ፣ ብሓቂ ቆም ዝንባለ ዘለዎ ክሰርሕ ኣለዎ። ማለትሲ፣ ካልእ ትረፍ ከባቢኻ ትምህር። ኣይኮነን ዋላ ደቅኻ ትምህረሉ። ዲካ ነብስኻ እውን ትምህረሉ፣ ከባቢኻ ትምህረሉ። ጽቡቕ እዩ። ሰብሲ ተበጊሱ ጽቡቕ እዩ። ጥራሕ ተበገስ እምበር እቲ እንታይ ትበሃል፣ እቲ ጎቦስ ጎልጎል ይብሉ። ሕጂ ምብጋስ ጥራሕ እዩ ዘድልዮ እምበር፣ ምምልላእ ኸኣ እዩ። ኣነ ሕጂ ኳሊቲነት ኣልዩኒ ይኮንኩን ጽሒፈ፣ ኳሊቲነት ደልየ ጽሒፈ። መምህር ኣይኮንኩን፣ ተምሃራይ እየ። ሕጂ ጸሓፋይ ከም ዝረኣኽዎ ተምሃራይ እዩ። መንዳይ መምህር ተርታዓይ እዩ። ዘሎ ናይ ስርዓተ ነጥቢ፣ ዘሎ ናይ ዘይተደለየ ሰዋስው፣ ዋላ እቲ ታሪኽ እውን ምዝንባዕ እንተልዩ ክእርመካ ግቡእ እዩ። ተረዲእካ? እቲ ሓያልነት ሕጂ ኣነ ኣብ ኣርታዓይ እየ ዝብል። ሓፍ ቢልካ እኳ ኢኻ ትጉሕፈሉ ነቲ ኣርታዓይ። ጽሕፋ፣ ጽሕፋ፣ ጽሕፋ እዚኣ ሲ 219 ገጽ እያ። እሞ ስጡም ጽሕፈት ከማን ምፍንታት ዘይብሉ። ብምሉእ እቲ ገጽ ማለት እዩ። ሕጂ ተስፋ ኣለም ኣርታዓለይ ክብሎ ከለኹስ፣ ካብ ጫፍ ስጋብ እቲ ዛንታ ብእሩይ ቁጽሪ ኣብ ሓንጎሉ ኣብ መንፈሱ ክእትዎ ኣለዎ። ተረዲእካ ዶ? ብልክዕ ድዩ ጌጋ ኣለዎ ኢሉ። ኣብኡ ዘለዉ ናይ ፊደላት ሕድገታት ክእርም፣ ኣብኡ ዘለዉ ናይ ስርዓተ ነጥቢ ክእርም። ሕጂ ዓቢ ስራሕ ሕጂ ናይ ትርታዕ ይብል ኣነ። ስለዚ ሕጂ እቲ ሞያ ናይ ስነ ጥበብ ብፍላይ ኣብ ድርሰት፣ እዚ ማለት ሕጂ ኦልሬዲ ናብ ናይ ሙቪ ኢንዳስትሪ እውን ኣቲኻ ኣለኻ ማለት እዩ። ምክንያቱ ፊልም ናብ ናይ ምድራስን ናይ ምስራሕን እውን ክትኣትዎ ኢኻ ማለት እዩ በዚ መልክዕ እዚ። ሓሳባትካ ሕጂ ኣብ ናይ ቪድዮ፣ ኣብ ናይ ካልእ ናይ ፊልምታት ምድላው ገለ ካልእ ኸ ከምኡ ዝያዳ ሕጂ እዋ፣ ሕጂ ኣነ ከምዚ ኣብ ስነ ጥበብ ዕውር እየ ነይረ። ሃሰስ ኢለ ዓይኒ ከነቁሕ ኢለ ዝብገስ ዘለኹ። በዚኣ መፅሓፍ ከዓ በዚኦም ግጥምታት ጀሚረ፣ ንድሓር እቲ ግጥምታተይ ማዕቢለ ብመፅሓፍ ኣቢለዮ። ሕጂ ቁሩብ ዓይኒ ንቁሕ ኣለኹ ማለት እዩ። ካብ መፅሓፍ ሰጊረ ናብቲ ክኸይድ ከዓ እቲ ምባል የለን፣ ምፍታን እዩ። ተረዲእካ? ወይ ዓቕሚ ድዩ ዝጎድለኒ ወይ ፋይናንስ ድዩ ዝጎድለኒ እንተልዩ እንዳኣረምኩ ክሰርሕ እየ። መፅሓፍቲ ድየ ክወሳስኸሉ፣ ናብ ፊልም ድየ ከብሎ፣ ኣብቲ ጉዕዞሲ ኣብቲ ቃልሲ ስነ ጥበብ እየ ዘለኹ ማለት እዩ። ያ፣ ምክንያቱ እንታይ እዩ፣ ወላ ሓደ ድርበ የብሉን። እቲ ኣብዚ ኣቕሪብካዮ ዘለኻ ትሕዝቶታት ብጣዕሚ ብጣዕሚ ኣዝዩ ሃናፂ ዝኾነ ትሕዝቶታት ኢኻ ኣቕሪብካዮ ኣለኻ። ወላ ክልተ ደኣ ኩና ደኣ እምበር እዘን መፅሓፍ እዚአን ኣብዚ ዘሎ ዋጋ ግን እቲ ኣንባቢ ይመስክሮ። ከማን ክገልፆ ከማን እቲ ኣንባቢ ባዕሉ ዝምስክሮ ሓቂ እዩ። ዋላ ኣብቲ ናይ እዋን መመረቕታ ዝገልፅዎ ዝነበሩ። ፍቓደኛ እንተ ደኣ ኾንካ ሓንቲ ዶ ከተጥዕመኒ መሊስካ ትህልወካ ዶ ትኸውን? እዎ፣ ሓንቲ። እሺ። እስከ በል ሓንቲ። ቀረበት። ካብዚኣ ከብለልካ። ኣብዚኣ ጾር ትብል፣ ኣብቲኣ ጽግረዳ እንዲ ቢበልካ ጸኒሐ። ኣብዚኣ ጾር ትብል እስከ ክርእየልካ። እዚኣ ጾር፣ ምክንያቱ እዚ ናይ ግጥምታት ክተባባዕ ኣለዎ፣ ክሕይል ኣለዎ። ሰዓብትኻ እውን መመሊሶም ክውስኹ ኣለዎም ብቁፅሪ። እዋ፣ ሓቂ። ትሕዝቶታት ናይ ብሓቂ ኣዝዩ ኣዝዩ በሊሕ ዝኾነ ትሕዝቶ ኢኻ ተስምዓና ዘለኻ። ሕጂ እዚኣ ኣብቲ ዛንታ እንድያ ዘላ። እታ ዛንታ ብክልተ ፍቁራት እንድያ ትጅምር። ተፋቂሮም ኣብ ንቡር ሕፀ መርዓ ኣብቲ ወግዒ ከዓ በፂሖም ማለት እዩ። እንታይ ኢሉ ፅሒፍላ ንፍቅሪ ምስ ሓተታስ ቁሩብ ዕለቢጣ ኣይነገረቶን። ሕራይ ኢላ መልሲ ደንጉያቶ። ሕጂ ዕድሚኣ እውን ዕብይ እንዳበለት ትኸይድ ስለ ዘላስ፣ እዛ ጓል ግዜ ኣክል ኣሎ። ኣነ ከዓ ብዕድመ ብስልቲ እያ፣ ናብራ ሓዳር ሓታ ኣለኹ፣ እንታይ ኮይና ትድንጉየኒ ኣላ መልሲ ኢሉ ብፅሑፍ ብደብዳበ ገይሩ ብግጥሚ ሰዲድላ። እንታይ ኢልዋ? ፍረዲ፣ ፍረዲ ሓዲኡ በልኒ፣ ተመሲጠ ብምስልኺ፣ የዕነኒ እየ ብዝርያኺ። ህዋሳተይ ሃሪፎም ሕቑፈ ክወጊእዎም እዩ መስመስታ ምስልኺ። ፍረዲ ናትካ እዮም በልኒ፣ ነግፈረግ ኣይትበሊ ወስኒ፣ ኣይትንጸጉዮም መልእኽተይ፣ ተን ፍቕሪ ሓዘል ቃላተይ። ሕራይ ኢልኪ ፍረዲ፣ ክንጸፎ ቀጽርኺ፣ ከስተማቕሮ እየ ጣዕምኺ፣ ክትህስሶ እየ ደረት ኣፍ ልብኺ። ሕራይ በልኒ፣ ፈረስ ክስቀሎ፣ ነቲ ሩባ ክሰግሮ፣ ነቲ ባሕሪ ክጨዶ፣ ምጩ ከናፍርኪ ክመገቦ፣ ኣብ ኣፍ ልብኺ ክለግቦ። ሕራይ ኢልኪ ፍረድያ ነብስኺ፣ ብፍቕሪ ከሰንዮ እየ ጉዕዞኺ፣ ዓለመይ ክርኢ እየ ምስራኺ፣ ከስተማቕሮ እየ ጣዕምኺ፣ ክድህስሶ እየ ደረት ኣፍ ልብኺ ኢሉ፣ ትውስኻ እታ ግጥሚ ውሒላ ከምዚ ገይሩ ሰዲድላ። ንሳ ከዓ ዕለቢጣ ዕለቢጣ ሕራይ ኢላ መልሲ ሰዲዳትሉ ማለት እዩ። ሕጂ ተሓታታ ናይቲ ሃገረሰብ ምሻ ኣለካ? ጥራይ ኣብቲ ከተማ ኣይኮነን ፍቕሪ፣ እቲ ሃገረሰብ እውን ቀመም ኣለዎ፣ እቲ ኣተሓታን ኣቀራርባን። ንኸምኡ ኢለ እቲ ናይ ሃገረሰብ ጣዕሚ ከዓ ክገልጽ ኢለ ፈቲነ። ብጣዕሚ ደመስግነካ፣ ናይ ብሓቂ ክቡር ሓው ዓንደ ሃይማኖት ዘርኣይ። ዝተረፋና እንድሕር ሃልየን ድሕር እዛ ሓጻር መሰጋገሪት ክንምለስ ኢና፣ መዛዘሚ ክንገብር ኢና። ኩሉ ሰብ ኣብ ውሽጡ ዛንታ ኣለዎ። ኩሉ ሰብ ታሪኽ ኣለዎ። ኩሉ ሰብ ኣፍልጦ ኣለዎ። ከመይ ገይሩ ኣብ ጽሑፍ ኣቕርቦ እዩ እቲ ሕቶ። ዋላ ከምኡ እዩ ጋን ዝኾነና ነይሩ ነዊሕ ግዜ ማለት እዩ። ሕጂ እቲ ቀራርባ እዩ እቲ ቀንዲ። ቀራርባ እንድሕር ፈሊጥካ ኮንካ ነገራት ባዕሎም ውትፍትፍ ዝብሉኻ እውን ብዙሓት እዮም። እዚ ግዜ እዚ ከማን ብዙሕ ነገር እዩ ዘርእየካ። ሰብ መራኸብታት ብዙሓት ብዙሕ ኣለዎ። ሰብ ብቐሊሉ ዝራኸበሉ ግዜ እዩ። ምስ ዝኾነ ትዕለሉ ግዜ እዩ። ብዙሕ ምሁር ኣሎ፣ ብዙሕ ፈላጥ ኣሎ። ሕጂ ነገራት ይቃለሉልካ እዮም። ሕጂ እንድሕር ኣብኡ ኣድህቦ ጌርካስ፣ ሕማቕ ጽቡቕ ትሰርሕ ኢኻ። ሕጂ ከምዚታት እዩ እቲ ናተይ ደበግሰኒ። እቲ ተዓባቢኻ ኣሎ። ሕጂ እንታይ ይብሉ ኣቦታትና? ሓቂ ስድራ ሓረስቶት እዮም፣ ዋላ ኣብቲ ስነ ጥበብ እቲ ሕርሻ ከምኡ ኢለ ዝኣምን ኣቦኹና ከምኡ እየ ዝብል። ሓረስታይ እንዳሓረሰ ከሎ፣ እንዳደረፈ ከሎ፣ በዓል ኣቦይ ክሓርሱ ከለዉ ይረኣየኒ። ኣቦይ ንፉዕ ሓረስታይ እዩ፣ ብጣዕሚ እዩ። ዋላ ካብ ባድመ ኣዝዩ ሓረስታይ እዩ ነይሩ። ብኣርባዕተ ሓሙሽተ ጽምዲ ዝሓርስ፣ ሓረስቶት ኣመላሊኡ እዩ ዝሓርስ። ሕጂ ኣብ ሕርሻ እንዳ ጸሃዩ ከለዉ ዝደርፍዎ፣ ኣብ እንዳ ሓረሱ ከለዉ ዝደርፍዎ፣ ኣብ ዑሩር፣ ኣብ መኼዳ፣ ኣብ ዓውዲ ሰይብሬ እንዳሉ ዝገብርዎ ስነ ጥበብ እዩ። ብጣዕሚ ብንእሽተይ ሓድረኒ ነይሩ ከምኡታት ኣቦይ ከምኡ ክገብር ከሎ። ሕጂ እቲ ናይ ስድራኻ ዘውርሱኻ እውን ኣብ ስነ ጥበብ ወስደካ እዩ። ዳሕራይ ከኣ ሕብረተሰብካ ኣብ ጽቡቕ ሕብረተሰብ ድሕር ዓቢኻ፣ ፍቕሪ ዘለዎ ሕብረተሰብ ድሕር ዓቢኻ፣ ወግዒ ዘለዎ፣ ባህሊ ዘለዎ፣ ጽቡቕ ባህሊ ዝዕቅብ ሕብረተሰብ ድሕር ዓቢኻ፣ ንዑ ኢኻ ትወርስ፣ ካልእ ተምጽእ ኢኻ ዘይናትካ። ሕጂ እዚ ኢታት ናይ ሕብረተሰብ ኤርትራ ጽቡቕ ባህሊ ወስደካ እዩ ናብ ጽቡቕ ነገር፣ ተተጠቒምካሉ፣ ኣድህቦ ተጌርካሉ ማለት እዩ። እዚ ውጂ ኣብ ስደት ኢና ዘለና፣ እቲ ባህልና ወግዕና ርሕቕ ብለና እንዲ፣ ግን እቲ ቀደም ኣብ ሓንጎልና ሴፍ ዝገበርናዮስ እደጋግም፣ ኣብቲ ውሽጥኻ መጺስ እደጋግመካ፣ ትናፍቆ፣ ደስ ይብለካ። እቲ ባህልናስ ክንደይ ጥዕሚ ትብል፣ እቲ ፍቕርናስ ክንደይ ጥዕሚ ትብል፣ እቲ ዋላ እቲ ታሪኽና እውን ምርር ዝበለ ታሪኽ ኣሎ፣ ደስ ዝብለካ እውን ናይ ሓበን ዝኾኑ ታሪኻት እውን ኣለውና። ንሳቶም ከዓ ክንዕቅቦም እዩ ዘለና። ኣብ ውሽጥና ከዓ ኣለዉ፣ ገለ ባዕልና ዝሰራሕናዮ ምስ ብጾትና ኮይና፣ ገለ እውን ዝወረስና ካብ ኣያታትና። እሱ ከዓ ደፋፍኣካ እዩ፣ ደፋፍኣካ እዩ ናብቲ ክንጽሕፎ ዶ ትብል፣ እቶም ጸሓፍቲ ትም ተበሉ፣ እቶም ምሁራት ትም ተበሉሲ፣ ዋላ እቶም ዘይተማሃርና ዶ ክንጽሕፎ ኢልካ ትብገስ ማለት እዩ። ሕጂ ንኣሽቱ ኣሕዋትና ታሪኾም ከይጠፍእ፣ ባህሎም ከይጠፍእ ኢልካ ትሓስብ፣ ንደቅና እውን ከነውርስ ኢልካ ትሓስብ። እዚታት እዩ ሕጂ ዘበግሰኒ ንዓይ። ሓላፍነት ዝስምዓካ እዩ ናይ ከባቢኻ። ሕጂ ዝስምዓኒ ኣነ ኣብቲ ከባቢ ዘሎ ሓላፍነት ንኣሽቱ ባህሎም ክጠፍእ ከሎ፣ ፍቕሪ ናይ ኤርትራውያን እውን ክጎድል ከሎ ዝስምዓካ እዩ። ንሕናስ ኣብ ሓደ ውሑዳት ክንስናስ ኣብ ሓደ ዘይንዓኩ ንምንታይ ንፋናተት በሃላይ እየ። ስለዚ እዚታት እዩ ንዓይ ከምኡ ዝገብረኒ እምበር ካልእ ኣይኮነን። ተታሒዝካ ኣለኻ ጻዕሪ። ከማኻ ዝኣመሰሉ ክቕጽልዎ፣ ካልኦት ዋላ ኣብኡ ኣድህቦ ዘይነበሮም ብሕጂ ኣድህቦ ኣቓልቦ ንኽገብሩ እንታይ ትተባብዖም? ምናልባት ገለገለ ሰባት ሕጂ ኖ መጽሓፍ ክትጽሕፍ ተኾንካስ ገለ ክህልወካ ኣለዎ፣ ገለ ክህልወካ ኣለዎ፣ ደጋፊ ክህልወካ ኣለዎ፣ ከምዚ ኸኣ ኖ ሰረት ዘይጸንሓካ ከመይ ኢልና እሞ ክንጽሕፍ ኢና ዝብሉ ኣለዉ። ገለ እውን ናይ ካፒታል ዝጽበዩ ኣለዉ። ኖ ሓቲምናዮ እሞ እንታይ ኣበይ እሞ መሕተሚ ገንዘብ የብልና፣ ስራሕ ዘይብልና ብምባል ከኣ ዘትርፎ። ሕጂ ነገራት ብምምጻእ ወይ ከኣ ሽግራት ብምፍጣር ነቲ ክዓይዎ ዝሓስቡ ዘይብገስሉ ኣሎ። ሕጂ ብኸምኡ ድዩ ክኸውን ዘለዎ? እስኻ ስለ ዝረኸብካ ዲኻ መጽሓፍ ክትጽሕፍ ተበጊስካ? ከምኡ ድዩ ዘድልዮ? ዶ ዋላስ ዘለካ ተበግሶ ክትገብር ኣለካ? ካብ ተመክሮኻ ብምስናይ እስከ ግለጸልና እስከ። ሕጂ ኣነ እቲ መሰረቱ ክትጽሕፍ እንታይ በጊስካ እንተ ኢልካኒ፣ እቲ ከምዚ ዝበልኩኻ ባህልናን ፍቕርናን ታሪኽናን ከይጠፍእ እዩ። ምስ ፋይናንስ ግን ከተተኣሳስሮ የብልካን። ብፍጹም ከተተኣሳስሮ የብልካን። ንባህልኻ ንታሪኽካ ኢልካ ትሰርሕ ተሊኻ ኮንካስ፣ ንዓድኻ ኢልካ ትሰርሕ፣ ንሃገርካ ትሰርሕ ተሊኻ ኮንካስ ናትካ እዩ። ተረዲእካ? ጥራሕ ንጥቕሚ እንድሕር ሓሲብና ግን ክንጠፍእ ኢና። ኣብ ጥቕሚ ጥራሕ ክንኸይድና ክንጠፍእ ኢና ማለት እዩ። ብሓቂ ሕጂ ከምዚ ገይረ ይበሃል እምበር፣ ኣነ መጽሓፍቲ ሒዘ መጽየ ካብ ኖርወይ። ኣብ ኖርወይ 30 ዶላር እየ ዝሸጣ ንሓንቲ መጽሓፍ። ኣብዚ ምስ መጻኹ ብ20 ሽልን ሸይጠ እያ። ሒዘን ዝመጻኹ ነይረን፣ እቲ ሰብ ከንብቦ ዓቕሚ ናይዛ ዓዲ ዘሎ እውን ብሓዋላ እዩ ዝነብር ብምባል ማለት እዩ። ካብቲ መጽሓፍተይ ከማን ዋላ ኣብዚ ኣሕቲመ ጊፍት ዝሃብኩ ከማን በዝሕ። ከመይ ከንብቦ ክዝርጋሕ ክመሃረሉ እቲ ሰብ ኢልካ ማለት እዩ። ከም ሓቂ ዋላ 20 ሽልን ዝኸብዶ ሰባት እውን ኣሎ። ኣነ ርእየ ሕጂ ኣብ ኩሉ ትዘዋወር ሰብ ተጸብዩ ኣብ ወርሒ እዩ፣ ካብ ሓውኻ ሓብቲ እዩ፣ ስደዱለይ ኢሉ እዩ። ዋላ ስራሕ ተወፈረ እውን ክፍሊት ናይዚ ዓዲ ውሕድ እዩ። ሕጂ እንታይ ኢኻ ክትገብር ዘለካ ንስኻ? ብዓይኒ ረብሓ ክትርእዮ የብልካን። ስለዚ ደጊምና ደጋጊምና ነመስግነካ። ኣብ ካልእ ኣጋጣሚ፣ ኣብ ካልእ ዓይነት ስርሓት፣ ብኻልእ ኣርእስቲ፣ ብኻልእ ዛዕባ ክንዘራረብ፣ ይህን ክንበሃል፣ ክንለዋወጥ ሓበሬታ፣ ከምኡውን ሓድሽ ነገር ክንቀያየር ተስፋ ገብር። ብሰላም ናብ ቦታኻ፣ ናብ ኖርወይ፣ ናብ ስድራኻ ይጸንብርካ። ኣሜን። ከም ዝብለካ ዘለኹ፣ ዋላ ኣብኡ ከይድካ እውን ዝተፈላለየ ክንራኸብ ኢና። ቀጻሊ ትሰርሖ ተፍርዮ ነገራት እውን ክንድህስሶ ኢና፣ ናብ ህዝቢ እውን ከነቕርቦ ኢና። ክብረት ይሃበልና። ክቡራት ተኸታተልቲ ሓይሎም በረቕ ኢንተርቴይንመንት ቻነል፣ ኣብ ዘለኹሞ ደጊመ ደጋጊመ ሰላምን ጥዕናን ፍቕርን ስኒትን እናተመነኹ፣ ምስ ድሙቕ ስነ ጥበባዊ ዓንዲ ሃይማኖት ዘርኣይ ሓድጉ ካብ ነርወይ ናብ ኡጋንዳ ከተማ ካምፓላ መጺኡ፣ ናብ ህዝቡ መጽሓፍ ክዝርግሕ ዝመጸ ክንገብሮ ዝጸናሕና ሕጽር ዝበለ ቃለ መሕተት ኣብዚ ዛዚምና ኣለና። ብኻልእ ኣጋጣሚ ብኻልእ ኣርእስቲ ክሳብ ንራኸብ፣ በብዘለናዮ ሰላምን ጥዕናን ይምነ።